بنوشتو تور دفران زتصوا حدا عبيتنا يولد تور درات زخونه كرايتيريوم دوفين 2016 مال سنبت فليمم زحلف عامت عم بس عقبت زورد كوينو استشلمه ኤርትራው ተቀዳዳ ማይዳንኤል ተክለ ሃይማኖት ድማ ሎም ዓመት ውን ተሳታፊ ኮይኑሎም ናይሎም ዓመት ክራይተሪም ዶፊነ ብናይ 4 ኪሎ ሜትር ናይ ግዜ ውድድር ተጀመረ ኮይኑ ስፓኛዊ አልቤርቶ ኮንታዶር ካብ ክለብ ቲንኮፊ ነትርሕቀት ብ11 ደቂቃ 36 ካልኢትን ብምሽፋን ቀዳማይ ኮይኑ ተዓዊቶም እዛ ናይ ውልቀ ናይ ግዜ መድረክ ኣብ ተሪር ዓቀበት ተኻየደት ብምንባራን ሁሉም ተቀዳደምቲ ፈታኒት ከም ዝነበረት ተፈልጦ ኮይኑ ካብ ኮንታዶር ብሽዱሽ ካልኢት ድሒሩ ሪቺ ፖርት ካብ ክለብ ቢኤምሲ ካልኣይ ደረጃ ክሕዝም ከሎ ሳልሳይ ድማ ብ13 ካልኢታት ዝደሓረ ክሪስቶፈር ፍሉም ካብ ክለብ ስካይ ኮይኖም ኣብዚ ውድድር እዚ ዝሓለፈ ዓመት ብተኣምራታዊ ብቕዓት ኣንበሳ ዓቀበት ክራይተሪም ዶፊነ ክኸውን ዝኽእል ኤርትራዊ ተቀዳዳ ማይዳንኤል ተክለ ሃይማኖት ካብ ቀዳማይ ማለት አልቤርቶ ኮንታዶር ሓደ ደቂቃ 46 ካልኢት እንዲሕሩ መበል 87 ኮይኑ ውድድሩ ዛዚሙሎም ክራይተሪም ዶፊነ ሎሚ ካብ ክሉሱስ ናብ ቡልባስ ዝተዘርግሐ ናይ 187 ኪሎ ሜትር ውድድር ክቅፅል እዮም ናይ ሎም ውድድር ናሽቱ ነጥቢ ዘውህብ ናይ ዓቀበት ውድድራት ዘካተተን ኣብ ጎላጉል ዝዛዘምን ብምዃኑ ናይ ዝሓለፈ ዓመት ኣንበሳ ዓቀበት ክራይተሪም ዶፊነ ዳንኤል ተክለ ሃይማኖት ኣብዚ ናይ ሎም ዓመት ውድድር ውን ኣብ ናይ ዓቀበት ውድድራት ማልያ ንምጭባጥ ሓሳብ እንተዳለዎ ውድድሩ ካብ ናይ ሎም መድረክ ክፍልም ትጽቢት ይግበረሎም ሃገራዊ ፌደሬሽን ኩዕሶ እግሪ ኤርትራ ምስ ኮንፌደሬሽን ኩዕሶ እግሪ አፍሪካ ማለት ካፍ በመረዳዳ ኣብ ጉዳይ ፍቃድ ጋንታታት ማለት ክለብ ላይሰንስ ሰሚናር አካይዶም ሰሚናር ካብ ካፍ ብዝመጽ ኺላታት ዝተዋሃበ ኮይኑ ካብ መላ ኤርትራ ዝተወከሉ ሓለፍቲ ፌደሬሽን ኩዕሶ እግሪ ዞባታትን ክለባትን ተሳቲፎም ኣብዚ ዋንዚ ብካፍ ተወዲቡ ኣብ ዝካየድ ኣህጉራዊ ግጥማት ዝሳተፋ ኩለን አፍሪካውያን ጋንታታት ናይ ካፍ ዝተፈላለዩ ደረጃ ዘለዎ ፍቃድ ክረኽባ ግድነት ኮይኑ ስለ ዘሎ እዩ ሃገራዊ ፌደሬሽን ነቲ መስርሕ ብሰሚናር ጀሚርዎ ዘሎ እቲ ሰሚናር ንኽልተ መዓልታት ዝቐጸለ ኮይኑ ኣብ መዛዘሚ ሓላፊ ምክትታል ሃገራዊ ፌደሬሽናትን ሃገራዊ ኦሎምፒክ ኮሚቴን ኮሎኔል ሰሎሞን ስዩም ኣብ ዝሃቦ መዕፀዊ ቃል እቲ ሰሚናር ንዕቤት ጋንታታት ኤርትራ ዓብይ ኣስተዋጽኦ ከም ዝህልዎ ዘለዎ እምንቶ ድሕሪ ምግላጽ ነቲ ስልጠና ብኽፉት ልቢ ንዘቕረቡ ኪላታት ካፍ ሞጊሶም ክቡራት ተዓዘብቲ ሰፊሕ ትሕዝቶ ናይ ስልጠና ኣብ ናይ ሶሉስ መደብና ተኸታተሉ ሃገራዊ ፌደሬሽን ሰደቃ ቴኒስ ኤርትራ ካብ ፌደሬሽን ሰደቃ ቴኒስ ዓለም ብዝመጸ ኣዋሃዲ ናይ ልምዓት መደባት ኣህጉራት ኦሻንያን ኣፍሪካን ካብ መላ ሃገር ንስተዋጽኡ 9 ደቂቃ አንስትዮ ዝርከቦም 26 ሰልጠንቲ ናይ ቀዳማይ ደረጃ ናይ ሰልጠንቲ ስልጠና ሂቦም ኣብቲ ካብ 29 ግንቦት ክሳብ 2 ሰነ 2016 ኣብ ጂምናዚየም ደንበሰንበል ብክልሲ ሓሳብን ግብርን ዝተዋሃበ ስልጠና ንመባእታዊ ኣገባባት ስልጠና ሰደቃ ቴኒስ ውዳበ ውድድራት ስልጠና ሰደቃ ቴኒስ ኣብያተ ትምህርትን ካልእን ኣብ ዘተኮሩ ኣርእስታት ሰፊሕ ትምህርቲ ተዋሂቦም ነቲ ስልጠና ዝሃበ ሚኒስተር ስቴፋን ብተገዳስነት ሰልጠንቲ ሓፈሻ ንተሳታፍነትን ዓቕምን ደቂ ኣንስትዮ ዘለዎ ኣድናቆት ብምግላጽ ውድድራት ሰደቃ ቴኒስ ኣብ ኣብያተ ትምህርትን ኮምን ዝያዳ ንምዕባሎም ተተሰሪሕሉ ዓቕሚ ዘለዎም መንእስያትን ተካትን ክፈሪው ልዑል ተኽእሎ ከም ዘሎ ሓቢሮም ኣብ መዛዘመት ስልጠና ተሳተፍቲ ናይቲ መደብ ዝተዳለወሎም ወረቐት ምስክር ካብ ኢድ ኮሎኔል ሰሎሞን ስዩም ሓላፊ ምክትታል ንጥፈታት ሃገራዊ ኦሎምፒክ ኮሚቴን ሃገራዊ ፌደሬሽናትን ኣብ ኮሚሽን ስፖርትን ባህልን ኤርትራ ክቕበሉ ከለዉ ኣብ መጻኢ ነቲ ዝቐሰሙ ስልጠና ብግብራዊ ስራሕ ብምዕባል ተካቲ ብብዝሕን ዓይነትን ንምፍራይ ኣብ ዝካየድ ስራሕ ኣበርክቶም ክዕዝዙ ኣብቲ ኣጋጣሚ መዘኻኸሪ ቀሪቦም grassroots ካቤን አበይ ብዝብል ጽርሖ ሻምናይ ፌስቲቫል grassroots ዘዋ ማከል ዝሓለፈ ቀዳም 4 ሰነ ኣብ ስታዲየም አስመራ ተኻይዶም ኣብቲ ላዕሎት ሓለፍቲ ናይ ክብሩ ዕድማት ወለዲ ሰልጠንትን ህፃናትን ዝተረኽብሉ መዓልቲ ድማ 16 ንኡሳን ዞባታት ዘዋ ማከል በብውልቀ ነቲ መዓልቲ ማዕርግ ዝሃበ ሰልፍን ምርኢትን ተዓዘብቲ ኣቕሪበን ኣብ ማሕደሪ ዘዋ ማከል ሜጀር ጀነራል ረመዳን ዕስማን ኣወልያይን ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለን ነቲ ዝተዳለወ ሪባን ብምቑራጽ ነታ ንብዙሕ እዋናት ንኤርትራ ሙሉእ ዝዞረት ሽግናጽነት ድማ ዳግማይ ወሊዕማ ነቲ ዝተኻየደ ንጥፈታት ኣመልኪቱ ኮሚሽነር ስፖርት ዘዋ ማከል አቶ እንድሪያስ አስመሮም ሰፊሕ ጸብጻብ ድሕሪ ምቕራቡ ድማ ኣማሕዳር ዘዋ ማእከል ሜጀር ጀነራል ረመዳን ዕስማን ኣወልያይ ሓጺር ለበዋ ኣመሓላሊፎም ሻምናይ ፌስቲቫል ህፃናት grassroots ዘዋ ማእከል ብዝተፈላለዩ ስፖርታውን ባህላውን ንጥፈታት እዩ ደሚቑ ውዒሉ ብሉጻት ህፃናት ሰልጠንቲ ድማ ንተዓዘብቲ ዝማረኸን መጻኢ ኩዕሶ እግሪ ኤርትራ ብሩህ ምዃኑን ዘርአየ መሳጢ ምርኢት ካቕርቡን ከለዉ ገሊኦም ድማ ምስ ዓበይቲ ገዳይም ተጻወቲ ምሕዝነታዊ ግጥም ኣካይዶም ክቡራት ተዓዘብቲ ሰፊሕ ጸብጻብ ናይዚ ፌስቲቫል ኣብ ናይ ሶሉስ መደብ ስፖርት መደብና ተኸታተሉ